ሰላም ክቡራት ሰማዕቲ፣ ሎሚ ሰሉስ 7 ግንቦት 2024 እዩ። ክትከታተሉ ብኽብሪ እናዓደምና፣ ዕለታዊ ዜና ከነቐድም ኢና። ኣርእስታት እንሆ። ሬድዮ ኤረና፣ ናጻ ድምጺ ኤርትራውያን። ንታሪኽ ኤርትራዊ ቢንያም ግርማይ ተዘንቱ ፊልም ኣብ ሲነማታት ኤውሮጳ ትረአ። ንኤርትራ ዝገለለ ሓባራዊ ወተሃደራዊ ልምምድ ኣብ ዞባ ቀይሕ ባሕሪ ይካየድ። 3 ግንቦት ኣህጉራዊ መዓልቲ ናጻ ፕረስ ብደረጃ ዓለም ተዘኪሩ። ዜና ብዝርዝር። This is my moment፣ እዋነይ እዩ ዘርእስታ ንታሪኽ ኤርትራዊ ተቐዳዳማይ ቤልጂማዊት ወርልድ ቱር ቲም ኣንተርማርሼ ዋንቲ ቢንያም ግርማይ እተዘንቱ ሰነዳዊት ፊልም ኣብ ኣብያተ ሲነማ ኤውሮጳ ንተዓዘብቲ ክፍትቲ ኮይና። እዛ ካብ ባሕቲ ጉንበት ኣትሒዛ እትረአ ዘላ ንጉዕዞ ህይወት ዕብየት ቅድድም ብሽክለታ ኤርትራዊ ቢንያም ግርማይ እትትርኽ ፊልም ብቤልጂማዊ ሊቨን ኮርትሃውትስ ዝተዳለወት ኮይና፣ ካብ ኤውሮጳ ወጻኢ ኣብ ካልእ ክፋል ዓለም እውን ንምርኢት ክትቀርብ መደብ ተታሒዙላ ኣሎ። VRT ዝተባህለት ቤልጂማዊት ማዕከን ዜና ኣብ ዘቕረበቶ ጸብጻብ መሰረት፣ ኣዳላዊ እታ ፊልም ሊቨን ኮርትሃውስ ንቢንያም ፈለማ ኣብ 2018 ኣብ ሩዋንዳ ኣብ ዝተኻየደ ውድድር ሻምፒዮን ቅድድም ብሽክለታ ኣህጉር ኣፍሪቃ ጁንየር ተቐዳደምቲ እዩ ተዓዚብዎ። ብብቕዓቱን ውጽኢቱን ስለ ዝተመሰጠ ድማ፣ ኣብ ዝቕጽል ጉዕዞኡ ብካሜራ ክስዕቦ ዝኽእል እንተ ደኣ ኮይኑ ሕቶ ኣቕሪቡሉ። ካብ ቢንያም ፍቓድ ስለ ዝረኸበ ድማ እናተኸታተለ ነዛ This is my moment፣ እዋነይ እዩ ዝብል ኣርእስቲ ዝተዋህባ ኣዘንታዊት ፊልም ክስንድ ክኢሉ። ቢንያም ግርማይ ኣብ ታሪኽ ዓበይቲ ኣህጉራዊ ቅድድማት ብሽክለታ ጸብለል ክብሉ ካብ ዝኸኣሉ ሒደት ጸለምቲ ኣፍሪቃውያን ስፖርታውያን እዩ። ብስዑዲ ዓረብ ዝተወደበ ሓባራዊ ልምምድ ሓይሊ ባሕሪ ናይተን ኣብ ክሊ ማይ ቀይሕ ባሕሪ ዝርከባ ሃገራት ብሰኑይ 6 ግንቦት ጀሚሩ። ኣብቲ ቀይሕ ማዕበል 7 ዝተሰምየ ብነፈርትን ኣጋር ሰራዊትን ተሰንዩ ዝካየድ ዘሎ ሓባራዊ ወተሃደራዊ ልምምድ ስዑዲ ዓረብ፣ ጅቡቲ፣ የመን፣ ግብጽን ዮርዳኖስን ይሳተፋ ኣለዋ። እቲ ኣብ መዓስከር ሓይሊ ባሕሪ ንጉስ ፈይሰል ናይ ስዑዲ ዓረብ ዝተበገሰ ሓባራዊ ልምምድ ክሳብ ዓርቢ 10 ግንቦት ንሓሙሽተ መዓልታት ክቕጽል ምዃኑ ንኣዘዝቲ ሓይሊ ባሕሪ እታ ሃገር ብምጥቃስ ሻርቅ ኣል ኣውሰጥ ሓቢራ። ዕላማ እቲ ሓባራዊ ልምምድ ኣብ ቀይሕ ባሕሪ ንዘጋጥም ጸጥታዊ ብድሆታት ንምግጣምን ውሕስነት ክሊ ማይ እቲ ዞባ ኣብ ምውሓስ ንዝህሉ ኣበርክቶን ምትሕብባርን ንምዕባይ እዩ። ኣብ ርእሲ እዚ ንሃገራቶም ወኪሎም ኣብቲ ልምምድ ዝሳተፉ ወተሃደራውያን መኮንናት ስልጠናታት ክወሃቦም ምዃኑ ተሓቢሩ። ቀይሕ ባሕሪ ዘዋስነን ሃገራት ብጠቕላላ ሸውዓተ፣ ንሳተን ድማ ኤርትራ፣ ጅቡቲ፣ ሱዳን፣ ግብጺ፣ የመን፣ ስዑዲ ዓረብ፣ ዮርዳኖስን እስራኤልን እኳ እንተኾና፣ ኣብዚ ሓባራዊ ልምምድ ዝሳተፋ ዘለዋ ግን ሓሙሽተ እየን። እስራኤል ምስ ዝበዝሓ ሃገራት ዓረብን እስላምን ወግዓዊ ዝምድና ስለ ዘይብላ፣ ካብቲ ሓባራዊ ልምምድ ክትንጸል እንከላ፣ ሱዳን ድማ ብሰንኪ ገጢምዋ ዘሎ ኲናት ክትጽንበረን ኣይከኣለትን። ብምዕራባዊ ሸነኽ ቀይሕ ባሕሪ ዝነውሐ ገማግም ባሕሪ እትውንን ኤርትራ ግን፣ ካብዚ ብስዑዲ ዓረብ ዝተወደበ ሓባራዊ ወተሃደራዊ ልምምድ ዝተገለለትሉ ምኽንያት ኣይተፈልጠን። ኤርትራ ኣብ ዞባዊ ይኹን ኣህጉራዊ ሓባራዊ ወተሃደራዊ ልምምዳት ከም ዘይትሳተፍ ይፍለጥ። ኣህጉራዊ መዓልቲ ናጻ ፕረስ ብዓርቢ 3 ግንቦት ብደረጃ ዓለም ተዘኪሩ። እዚ ኣብ ዝተፈላለያ ሃገራት ዝዝከር ኣህጉራዊ መዓልቲ ናጻ ፕረስ፣ ኤርትራ ኣብ ትርከበን ሓያሎ ሃገራት ዓለም ህዝቢ ሓሳቡ ብናጻ ናይ ምግላጽ መሰል ተሓሪምዎ ከም ዘሎ ኣጉሊሑ። ኣብዛ ዕለት መንግስቲ ኤርትራ ካብ ቀዳሞት ጸላእቲ ፕረስ ምዃኑ ብዝተፈላለዩ ትካላት ተጣበቕቲ ሰብኣዊ መሰላት ዝወጸ መግለጺታት ኣመልኪቱ። ኣብዚ ናይ ሎሚ ዓመት ኣህጉራዊ መዓልቲ ናጻ ፕረስ፣ ቀዳሞት ጸላእቲ ናጻ ፕረስ ተባሂሎም ብሕማቕ ኣብነት ካብ ዝተጠቕሱ መራሕቲ፣ ከም ናይ ቅድሚኡ ዝነበረ ዓመታት ፕረዚደንት ኢሳያስ ኣፈወርቂ ግኑን ስም ሒዙ ቀሪቡ። ኣብ ኤርትራ ካብ 2001 ኣትሒዞም በብእዋኑ ኣብ ቀይዲ ዝኣተዉ ልዕሊ 20 ዝኾኑ ጋዜጠኛታት ናይ ብሕቲ ጋዜጣታትን ኣዳለውትን፣ ከምኡ ድማ ጋዜጠኛታት ሚኒስትሪ ዜናን ሃለዋቶም ኣይፍለጥን። ኣብዚ እዋን እዚ ዝኾነ ናይ ብሕቲ ጋዜጣ ይኹን ካልእ ናጻ ናይ ዜና ማዕከን ዘይብላ ኤርትራ፣ ኣብ ርእሲ እዚ ድማ ንሓያሎ ዓመታት ዝተቐየዱ ጋዜጠኛታት ናብ ፍርዲ ከተቕርብ ብዘይምኽኣላ፣ ነዚ ዝሓለፈ 23 ዓመታት ብናጽነት ፕረስ ኣብ ድሕሪት ምስ ዝስርዓ ሃገራት እያ ትርከብ። ጋዜጠኛታት ብዘይዶብ ብዘስፈሮ ጸብጻብ፣ ንኤርትራ ብደረጃ ናጽነት ፕረስ ካብ 180 ሃገራት ምስተን ኣብ ድሕሪት ዝርከባ እዩ ሰሪዕዋ። ኖርወይ፣ ዴንማርክ፣ ሽወደን፣ ኤስቶንያን ፊንላንድን ብናጽነት ፕረስ ኣብ ዝለዓለ ደረጃ ካብ ዝርከባ ሃገራት ክኾና እንከለዋ፣ ሰሜን ኮርያ፣ ቬትናም፣ ኢራን፣ ኤርትራ፣ ቱርክሜኒስታንን ሚያንማርን ከኣ ናጽነት ፕረስ ዘይፈቕዳ ሃገራት ተባሂለን ኣብ ድሕሪት ተሰሪዐን ኣለዋ። ክቡራት ሰማዕቲ፣ ዜና ተዛዚሙ ኣሎ።